ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ መንገዲ ኣየር ግብጺ ናብታ ብኲናት ትሕመስ ዘላ ሱዳን ደጊሙ ቀጥታዊ በረርኡ ክቕጽል ምዃኑ ምፍላጡ፣ ኤርትራ ኣብ ትሕቲ ቀይዲ ዘጽንሐቶም 10 የመናውያን ገፈፍቲ ዓሳ ናጻ ለቒቓ ምህላዋ ምሕባሩ፣ ምስ ህወሓት ርክብ ኣለኩም ተባሂሎም እገዳ ተነቢሩሎም ዝጸንሐ ሽዱሽተ ትካላት እገዳኦም ተላዒሉ፣ ማሕበር ረድኤት ትግራይ ምሕደርኡ ምርካቡ፣ ወተሃደራውያን ነፈርቲ መጓዓዝያ ሩስያ ብሰብ ኣልቦ ነፈርቲ ተጠቒዐን ምህላወን ምግላጹን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሰበ ስልጣን ሃገረ ግብጺ መንገዲ ኣየር እታ ሃገር ኣብዚ ሰሙን እዚ ብቐጥታ ናብ ሱዳን በረራ ከም ዝቕጽል ኣፍሊጦም። እዚ ዝኸውን ዘሎ ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ምስ ፕሬዚደንት ግብጺ ዓብዱልፈታሕ ኣልሲሲ ድሕሪ ዝገበሮ ርክብ እዩ። ንምጅማር ናይዚ በረራ ኣመልኪቱ ሚኒስትሪ ሲቪል ኣቪዬሽን ግብጺ ኣብ ዘውጽኦ መግለጺ፣ ካብ ድሕሪ ጽባሕ ዓርቢ ጀሚሩ መንገዲ ኣየር ግብጺ ካብ ካይሮ ናብ ወደባዊት ከተማ ፖርት ሱዳን ሰሙናዊ በረራ ክጅምር እዩ ክብል መግለጺ ከም ዝሃበ ኣሶሲየትድ ፕረስ ሓቢሩ። ኣብ መንጎ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳንን ብጀነራል መሓመድ ሓምዳን ደግሎ ዝምራሕ ሓይልታት ቅልጡፍ ደገፍን ኣብ ከተማ ካርቱምን ካልኦት ከባቢታትን ኣብ ወርሒ ሚያዝያ ግጭት ድሕሪ ምውልዑ፣ እታ ሃገር ኣብዚ እዋን ኣብ ከቢድ ኲናት ተሸሚማ እያ ዘላ። ፕሬዚደንት ልኡላዊ ቤት ምኽሪ ሱዳንን ኣዛዚ ሰራዊት ሱዳንን ጀነራል ዓብዱልፈታሕ ኣልቡርሃን ናብታ ኣብ ገማግም ማእከላይ ባሕሪ እትርከብ ከተማ ኣልዓለሜን ኣብ ዝኣተወሉ እዋን፣ ፕሬዚደንት ግብጺ ዓብዱልፈታሕ ኣልሲሲ ከም ዝተቐበሎ ዝተገለጸ ኮይኑ፣ ንጀነራል ዓብዱልፈታሕ ኣልቡርሃን ከኣ ሱዳን ኣብ ኲናት ካብ እትኣቱ ኣትሒዛ ካብ ሚያዝያ ንደሓር እዚ ናይ መጀመርታ ናይ ወጻኢ ሃገር መገሽኡ እዩ። ፕሬዚደንት ግብጺ ዓብዱልፈታሕ ኣልሲሲ ኣብ እዋን ኲናት ንጀነራል ኣልቡርሃን ደጊፉ እኳ እንተነበረ፣ እቲ ግጭት ብዘተ ክፍታሕ እውን ክጽዕር እዩ ጸኒሑ። እቲ ኣዛዚ ሰራዊት ክሳብ ዝሓለፈ ቀረባ መዓልታት ኣብ ውሽጢ ቤት ጽሕፈት ሰራዊት ሱዳን ተዓጽዩ ከም ዝጸንሐ ይፍለጥ። ካርቱም ከኣ ኣብዚ እዋን ኣብ ትሕቲ ከቢድ ኲናት ተሸሚማ ብምህላዋ፣ መዕርፎ ነፈርታ ካብ ስራሕ ወጻኢ ዘሎ ኮይኑ፣ ኣዛዚ ሰራዊት ሱዳን ጀነራል ዓብዱልፈታሕ ኣልቡርሃን ካብ ካርቱም መጀመርታ ናብ ፖርት ሱዳን ድሕሪ ምዃዱ እዩ ካብ ፖርት ሱዳን ናብ ግብጺ ዝገሸ። እዚ ሕጂ ምስ ፕሬዚደንት ግብጺ ንምዝታይ ካብታ ሃገር ወጺኡ ክገይሽ ምኽኣሉ ድማ፣ ምድኻም ሓይልታት ቅልጡፍ ደገፍን ኣብ ልዕሊ ሰራዊት ሱዳን ዝነበረ ጸቕጢ ምንካዩን ዘመልክት ምዃኑ ይግምገም። እዚ ኮይኑ ግን ኣብ ዞባ ዳርፉር ዓሌት መሰረት ዝገበሩ ግጭታት ይቕጽሉ ምህላዎም ዝወጹ ዘለዉ ጸብጻባት የመልክቱ። ጀነራል ዓብዱልፈታሕ ኣልቡርሃን ቅልውላው ሱዳን ብሰላማዊ ዘተ ንምፍታሕ ዝቐርበሉ ዘሎ ሓሳባት ብምንጻግ፣ ነቲ ውግእ ብዓወት ክዛዝሞ እየ ክብል ብሶኑይ ገሊጹ እዩ። ግብጺ ኲናት ሱዳን ናብ ከቢድ ኲናት ሓድሕድ ተሰጋጊሩ ከይገድድ እሞ ብዋሕዚ ስደተኛታት ከይትሽገር ተሰኪፋ ብምህላዋ፣ እቲ ግጭት ንኽዓርፍ ዝከኣላ ክትገብር ከም እትኽእል እዩ ዝግለጽ። ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ምስ ኣተሓባባሪ ውድብ ሕቡራት ሃገራት ኣብ ኢትዮጵያ ዶክተር ራምዝ ኣላክባሮቭ ተራኺቡ ብጉዳይ ተመዛበልቲ ዝርከቦ ዝተፈላለዩ ጉዳያት ዘተ ከም ዘካየደ ተገሊጹ። ብዛዕባ እቲ ምስቲ ኣተሓባባሪ ውድብ ሕቡራት ሃገራት ኣብ ኢትዮጵያ ዝገበሮ ዝርርብ ኣመልኪቱ፣ ፕሬዚደንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብ ዘውጽኦ መግለጺ፣ ንክልቴና ዘገድሱ ጉዳያት ኣልዒልና ዘቲና። ኣብ ትግራይ ንሚልዮናት ዝጸሉ ሰብኣዊ ቅልውላው ኣብ ምፍታሕ ጥራይ ዘይኮነ፣ ጉዳይ ተመዛበልቲ፣ ጥዕና፣ ሕርሻ፣ ድርቂ፣ ኣንበጣ በረኻ እውን ኣብ ምምካት ንምሕጋዝ ድማ ድልውነት ኣስሚሩለይ። ማዕረ ማዕሪኡ ዶክተር ኣላክባሮቭ ካብ ሰብኣዊ ምትሕግጋዝ ወጻኢ ኣብ ጉዳይ ልምዓታዊ ጻዕርታት እውን ትኹረት ንምሃብ ዘለዎም ተወፋይነት ከም ዘስመረሉ ገሊጹ። ካልእ ምስ ናይ ትግራይ ዜና ብዝተሓዝ፣ ማሕበረ ረድኤት ትግራይ ናይ ምሕደራ ስልጣኑ ካብ ግዝያዊ ቦርድ ተረኪቡ ስርሑ ንምጅማር ይዳሎ ምህላዉ ግዝያዊ ኣመሓዳሪ እቲ ትካል ጌታቸው ካልኣዩ ገሊጹ። እዚ ናይ ምርኽኻብ መስርሕ ዝፍጸም ዘሎ ምስ ህወሓት ርክብ ኣለወን ተባሂለን እገዳ ተገይርለን ዝነበራ ሽዱሽተ ትካላት እገዳአን ብላዕለዋይ ቤት ፍርዲ ፌደራል ክለዓል ድሕሪ ምውሳኑ እዩ። ላዕለዋይ ቤት ፍርዲ ኢትዮጵያ ኲናት ትግራይ ድሕሪ ምጅማሩ ኣብ ልዕሊ ማሕበረ ረድኤት ትግራይ፣ ማሕበር ልምዓት ትግራይ፣ ማሕበር ጉዱኣት ኲናት ትግራይ፣ ሜጋ ኣሕታምን ኣከፋፋልን ትግራይ፣ ኣበርገለ ኢንተርናሽናል ላይቭ ስቶክን ከምኡ ድማ ደጀና ኬሚካል ኢንጂነርን ዝተባህሉ ሽዱሽተ ትካላት ምስ ህወሓት ርክብ ኣለወን ብምባል ንብረተን ክእገድን ምሕደረአን ድማ ብግዝያዊ ቦርድ ክምራሕን ወሲኑ ከም ዝነበረ ይዝከር። ነዚ ኣመልኪቱ መግለጺ ዝሃበ ኣማኻሪ ሕጊ ማሕበር ልምዓት ትግራይ ሃይለማርያም ሰለሙን፣ እቲ እገዳ ምልዓሉ ማሕበር ልምዓት ትግራይ ምስ ህዝብን ገበርቲ ሰናይን ብምትሕብባር ኣብ ዳግመ ህንጸት ክልል ትግራይ ንምንጣፍ ዕድል ክኸፍት እዩ ኢሉ። ብመሰረት ስምምዕ ፕሪቶርያ፣ ቅድሚ ሕጂ ላዕለዋይ ቤት ፍርዲ ፌደራል ምስ ህወሓት ርክብ ኣለወን ኢሉ ኣብ ልዕሊ 21 ትካላት ትእምት ተነቢሩ ዝነበረ እገዳ ከም ዘልዓሎ ይዝከር። 10 የመናውያን ገፈፍቲ ዓሳ ንብርክት ዝበለ ኣዋርሕ ኣብ ዝተፈላለየ ኣብያተ ቤት ማእሰርቲ ኤርትራ ድሕሪ ምጽንሖም ናብ መንበሪ ቤቶም ተመሊሶም ምህላዎም ማዕከን ዜና ሽንህዋ ሓቢሩ። ሓደ ሽሙ ክጥቀስ ዘይደለየ በዓል ስልጣን ነዛ ማዕከን ኣብ ዝሃቦ ሓበሬታ፣ እቶም ኣብ ኤርትራ ኣብ ትሕቲ ቀይዲ ዝጸንሑ የመናውያን ገፈፍቲ ዓሳ ናብ ወደባዊት ከተማ ሑደይዳ ተመሊሶም ምህላዎም ገሊጹ። ብመሰረት ሓበሬታ ናይቲ በዓል ስልጣን፣ እቶም ኣብ ኤርትራ ተኣሲሮም ዝጸንሑ ገፈፍቲ ዓሳ ብዕለት 29 ነሓሰ 2023፣ ማለት ትማሊ ሰሉስ ምሸት፣ ናብ ወደባዊት ከተማ ሑደይዳ ከም ዝበጽሑ እዩ ገሊጹ። ብመሰረት ናይታ ማዕከን ሓበሬታ ነዚ ጉዳይ ብዝምልከት ብወገን ኤርትራ ዝተዋህበ ርእይቶ የለን። ከም ዝዝከር ኣብ ወርሒ ሓምለ ሓደ የመናዊ በዓል ስልጣን ነዛ ማዕከን ሂብዎ ኣብ ዝነበረ ሓበሬታ 80 የመናውያን ገፈፍቲ ዓሳ ኣብ ኤርትራ ንኣዋርሕ ድሕሪ ምእሳሮም ናብ ሑደይዳ ተመሊሶም ኢሉ ነይሩ እዩ። ንዓመታት ኣብ የመን ብሰንኪ ዝቐጸለ ኲናት ዝተጸለዉ ገፈፍቲ ዓሳ የመን ብሓይልታት ባሕሪ ኤርትራ ብተደጋጋሚ ኣብ ትሕቲ ቀይዲ ክኣትዉ ዝረኣዩ ኮይኖም ንብረቶም ተሃጊሩ ንገለ ኣዋርሕ ኣብ ትሕቲ ቀይዲ ድሕሪ ምጽናሕ ብተደጋጋሚ ክፍትሑ ተራእዮም እዮም። ካብ 2017 ጀሚሩ ኣብ መንጎ ሓይልታት መንግስቲ የመንን ሑትን ዝካየድ ዘሎ ቀጻሊ ወተሃደራዊ ግጭት ገማግም ቀይሕ ባሕሪ የመን ብኸቢድ ከም ዝተሃሰየ እዩ ዝፍለጥ። ኤርትራን የመንን ኣብ ቀይሕ ባሕሪ ዋንነተን ንዓመታት ዘካትዐአን ደሴታት ዘለዋ ኮይነን ክልቲአን ሃገራት ከኣ ብ1995 ንሓጺር እዋን ኣብ ዝጸንሐ ግጭት ተጸሚደን ይፈልጣ እየን። ኣብ ሰሜናዊ ምዕራብ ሩስያ ከተማ ፔስኮቭ ኣብ ዝርከብ መዕርፎ ነፈርቲ ብሰብ ኣልቦ ነፈርቲ ብዝተፈጸመ መጥቃዕቲ ክልተ ወተሃደራውያን ናይ መጓዓዝያ ነፈርቲ ከም ዝተሃረማ ማዕከናት ዜና ሩስያ ሓቢረን። በቲ መጥቃዕቲ እተን ኢሉሽን 76 ዝዓይነተን ናይ መጓዓዝያ ነፈርቲ ክባርዓ ከም ዝተረኣያ እውን እቶም ጸብጻባት ይሕብሩ። ኣመሓዳሪ እቲ ከባቢ ኣቐዲሙ እቲ ወተሃደራዊ ሓይሊ መጥቃዕቲ የፍሽል ከም ዝነበረ ገሊጹ ነይሩ እዩ። ንሱ ዓቢ ባርዕ ሓዊ ዘርኢ ቪድዮ ዝጠቅዐ ኮይኑ ምስቲ ቪድዮ ከኣ ምፍንጃር እዩ ዝስማዕ። ፔስኮቭ ካብ ዩክሬን ልዕሊ 600 ኪሎ ሜትር ርሒቑ ዝርከብ ዞባ ኮይኑ ናብ ዶብ ኢስቶንያ ዝቐረበ እዩ። ዩክሬን ኣብዚ መጥቃዕቲ ከም ዝተሳተፈት እኳ እንተዘይገለጸት ኣብ ውሽጢ ሩስያ ብዛዕባ ዝፍጸም መጥቃዕቲ ኣመልኪታ ግን ዳርጋ መግለጺ ኣይትህብን እያ። ኣብ ዝሓለፈ ሰሙናት እታ ሃገር ኣብ ውሽጢ ሩስያ ንዝርከቡ ዕላማታት ንምጥቃዕ ሰብ ኣልቦ ነፈርቲ ምጥቃም ከም ዝሐየለት ይእመን። ብኻልእ ሸነኽ ሰራዊት ሩስያ ሰለስተ ሰብ ኣልቦ ነፈርቲ ዩክሬን ኣብ ልዕሊ ደቡባዊ ዞባ ብሪያንስክ ሓንቲ ድማ ኣብ ልዕሊ ማእከላይ ዞባ ኦሪዮል ከም ዘውደቐ ገሊጹ። ማዕከን ዜና ሩስያ ታስ ክሊ ኣየር መዕርፎ ነፈርቲ ብቭኖኮቮ ከም ዝተዓጽወ ሓቢሩ። ኣመሓዳሪ ዞባ ፔስኮቭ ሚካኤል ቬደርኒኮቭ ኣብ ቴሌግራም ኣብ ዝዘርግሖ መልእኽቲ ሚኒስትሪ ምክልኻል ኣብ ልዕሊ መዕርፎ ነፈርቲ ፔስኮቭ ዝፍጸም ዘሎ መጥቃዕቲ ሰብ ኣልቦ ነፈርቲ የፍሽል ኣሎ እዩ ኢሉ። ብማዕከናት ዜና ሩስያ ታስ ንህጹጽ ኣገልግሎት ብምጥቃስ ዝወጸ ቀዳማይ ጸብጻብ ኣርባዕተ ነፈርቲ ኢሉሽን 76 ከም ዝዓነዋ ክልተ ድማ ብሃልሃልታ ሓዊ ከም ዝተባርዓ ገሊጹ። ዞባ ፔስኮቭ ቅድሚ ሕጂ ኣብ መወዳእታ ወርሒ ግንቦት ብሰብ ኣልቦ ነፈርቲ ዕላማ ተገይሩ ነይሩ እዩ። ኣብ ዝሓለፈ ሰሙን ኣብ ዞባ ቤልጎሮድ ሩስያ ብዝተፈጸመ መጥቃዕቲ ሰብ ኣልቦ ነፈርቲ ሰለስተ ሰባት ከም ዝሞቱ ሰበ ስልጣን ሩስያ ገሊጾም እዮም። ዩክሬን ፍሉይ መጥቃዕቲ ሰብ ኣልቦ ነፈርቲ ከም ዘካየደት እኳ እንተዘይገለጸት ፕሬዚደንት ቮሎዲሚር ዘለንስኪ ግና ቅድሚ ሕጂ ኣብ መሬት ሩስያ ዝፍጸም መጥቃዕቲ ዘይተርፍ ተፈጥሮኣውን ፍጹም ፍትሓውን ስጉምቲ ምዃኑ ገሊጹ ነይሩ እዩ። ሰበ ስልጣን ርእሰ ከተማ ዩክሬን ኪየቭ ድማ ትማሊ ምሸት ኣብ ልዕሊ እታ ከተማ ልዕሊ 20 ሰብ ኣልቦ ነፈርትን ሚሳይላትን ከም ዘዕነዉ ብምግላጽ ነቲ መጥቃዕቲ ሩስያ ካብ ጽድያ ጀሚሩ ኣብ ልዕሊ ርእሰ ከተማ ኪየቭ ዝተፈጸመ ዝሓየለ መጥቃዕቲ ክብሉ እዮም ገሊጾሞ። ከንቲባ ርእሰ ከተማ ዩክሬን ኪየቭ ዝኾነ ቪታሊ ክሊሽንኮ ብቴሌግራም ኣብ ዝዘርግሖ ጽሑፍ ጸረ ነፈርቲ ነቲ መጥቃዕቲ ሩስያ ድሕሪ ምፍሻሉ ብውሕዱ ክልተ ሰባት ብዝወደቐ ስብርባር ከም ዝሞቱ ገሊጹ። ሩስያ ኣብ ልዕሊ ዩክሬን ቅድሚ ሓደ ዓመት ወራር ካብ እትፍጽም ጀሚሩ እቲ ኲናት ብሰብ ኣልቦ ነፈርቲ ተሓጊዙ ቀጺሉ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።